ሰላም ክቡራት ተዓዘብትና፣ ከመይ ጸኒሕኩም? ዕለታዊ ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ካብ 22 ክሳብ 29 መስከረም 2019 ኣብ ለንደን ዓባይ ብሪጣንያ ኣብ ዝእንገድ ሻምፒዮና ቅድድም ብሽክለታ ዓለም እትሳተፍ ሃገራዊት ጋንታ ቅድድም ብሽክለታ ኤርትራ ናብቲ ውድድር ኣምሪሓ። እታ 11 ተቐዳደምቲ ዝሓቖፈት ሃገራዊት ጋንታ ኣብቲ ልዑል ተወዳዳርነት ክረኣየሉ ትጽቢት ዝግበረሉ ውድድር ኣብ ዘምርሓትሉ እዋን፣ ብዓርቢ 13 መስከረም ሓለፍቲ ኮሚሽን ባህልን ስፖርትን ኤርትራ፣ ሃገራዊ ፌደሬሽን ቅድድም ብሽክለታ ኤርትራ ናብ ዝተረኽብሉ ኮሚሽነር ባህልን ስፖርትን ኤርትራ ኣምባሳደር ዘመደ ተኽለ ኣብ ዘስምዑ መፋነዊ ቃል፣ ዓቕሚ ተሳታፍነት ኣብ ሃገራዊ ውድድራት እናዓበየ ምምጽኡ ዕቤት ቅድድም ብሽክለታ ሃገርና ዘርኢ ምዃኑ ብምግላጽ፣ ኣብቲ ዓለማዊ ውድድር ብውሁድ ናይ ጋንታ ስራሕን ዲሲፕሊን ንደረጃ ቅድድም ብሽክለታ ሃገርና ዝዕቅብ ውጽኢት ሒዞም ክምለሱ ተላብዩ። ኣሰልጣኒ ሃገራዊት ጋንታ ሳምሶም ሰሎሞን ብግድኡ፣ ኩሎም ተወዳደርቲ ኣብ ዝተፈላለየ ሃገራዊ ውድድራት ተጸሚዶም ብምጽንሖም፣ ኣብቲ ዓለማዊ ውድድር ዝነኣድ ውጽኢት ንምምዝጋብ ድሉዋት ምህላዎም ገሊጹ። ሃገራዊት ጋንታ ቅድድም ብሽክለታ ኤርትራ ኣብቲ ዓለማዊ ውድድር ኣብ ናይ ዓበይትን ትሕቲ 23 ዓመት መንእሰያትን ውድድራት ብደቂ ተባዕትዮ ንተቐዳደምቲ መኽሰብ ደበሳይ፣ ናትናኤል ብርሃነ፣ ዳንኤል ተኽለሃይማኖት፣ መርሃዊ ቅዱስ፣ ኣማኑኤል ገብረእግዚኣብሄር፣ ሄኖክ ሙሉብርሃን፣ ቢንያም ግርማይ፣ ያዕቆብ ደበሳይ፣ ናትናኤል ተስፋጽዮን፣ ዳንኤል ሃብተሚካኤል፣ ብደቂ ኣንስትዮ ድማ ብተቐዳዳሚት ደሴት ኪዳነ ብምስላፍ ውድድራታ ክተሰላስል እያ። ምስታ ሃገራዊት ጋንታ መካኒክ ክኢላ ማሳጅን ኣለይቲ ኣባላት ፈጻሚ ኣካላዊ ሃገራዊ ፌደሬሽን ቅድድም ብሽክለታ ኤርትራን ናብቲ ዓለማዊ ውድድር ሓቢሮም ተጓዒዞም ኣለዉ። ንጥፈታት ስፖርት ውሽጣዊ ክፍልታት ሚኒስትሪ ምክልኻል ብውዕውዕ መንፈስ ይቕጽል ኣሎ። እተን ሓሙሽተ ዓይነት ስፖርት ኩዕሶ እግሪ፣ ኩዕሶ መርበብ፣ ባድመንተን፣ ኣትሌቲክስ፣ ጨመተ ተኹስን ኣጠቓሊሉ ተበጊሱ ዘሎ ውድድራት ክሳብ ሕጂ ኣብ ኩዕሶ መርበብ ብኽልቲኡ ጾታ፣ ኣብ ኩዕሶ እግሪ ከኣ ብናይ ደቂ ኣንስትዮ ውድድራት ኣካይዱ ዘሎ። ኣብ ሜዳ ጂምናዝዩም መዓስከር ደንደን ተኻይዶም ኣብ ዘሎ ውድድራት ምስ ንዕዘብ፣ ኣብ ኩዕሶ መርበብ ደቂ ተባዕትዮ ዒታሮ ንሂምቦል 3 ብ1 ዓራግ ኣብ ልዕሊ መጋጥምታ ሳቡር ብትምሳል ውጽኢት 3 ብ1 ኣፋንያታ። ኣብ ኩዕሶ መርበብ ደቂ ኣንስትዮ ከኣ ሂምቦል ንዒታሮ፣ ሓሊበት ከኣ ንዓራግ ናይ 2-0 ውጽኢት ዓወት ኣመዝጊበን። ኣብ ሜዳ ንእሽተይ ስታድዩም ካብ ዝካየድ ዘሎ ውድድር ኩዕሶ እግሪ ደቂ ኣንስትዮ እታ ኣቐድም ኣቢላ ብሳቡር ናይ ገፊሕ ስዕረት ዝወረዳ ዒታሮ ምስ ሓሊበት እያ ካልኣይ ግጥማ ኣሰላሲላ። ኣብቲ ክልቲኤን ጋንታታት ብደገፍቲ ማሚቖን ዘካየድኦ ግጥም ማዕረ ነጥብየን 1 ብ1 ክፈላለያ ክኢለን። ስዒበን ንሜዳ ዝወረዳ ኣባሓኒ ምስ ዓራግ ክኾና እንከለዋ፣ ኣብዚ ግጥም ኣባሓኒያ ዓብሊላ ክትቀርብ ክኢላ። ነቲ ጸወታ ከኣ 5-0 ክትዕወተሉ በቒዓ። መዓልታዊ ዝካየድ ዘሎ ውሽጣዊ ውድድራት ክፍልታት ሚኒስትሪ ምክልኻል ንኣስታት ክልተ ወርሒ ክቕጽል እዩ። ካብ 5 ነሓሰ ጀሚሩ 16 ንኡሳን ምምሕዳራት ዞባ ማእከል ዘሳትፍ ዘሎ ክረምታዊ ውድድር ስፖርት ህጻናት ኩዕሶ እግሪ ሶኒ ካብ ሰዓታት ቅድሚ ቀትሪ ብናይ ደረጃ ግጥማት ኣብ ክልተ ሜዳታት መዓስከር ደንደን ቤት ትምህርቲ ካልኣይ ደረጃ ቀይሕ ባሕሪ ክቕጽል እዩ። በዚ መሰረት ሶኒ ናይ ደቂ ኣንስትዮን ደቂ ተባዕትዮን ናይ ሰለስቲኡ ክሊ ዕድመ ናይ ደረጃ ውድድራት ክሰላሰል እዩ። ናይ 12ን 13ን ክሊ ዕድመ ደቂ ኣንስትዮ ንደረጃ ዝጻወታ ጋላ ነፍሕን ኣኽርያን፣ ናይ ደቂ ተባዕትዮን ትመሳል ክሊ ዕድመ ስትራቮሎን ጸጸራትን ክጻወቱ እዮም። ናይ ክሊ ዕድመ 14፣ 15 ደቂ ኣንስትዮ ንደረጃ ዝጻወታ ኣባሻውልን ትራቮሎን፣ ናይ ደቂ ተባዕትዮ ድማ ገጀረትን ጸጸራትን፣ ከምኡ ድማ ናይ ክሊ ዕድመ 16፣ 17 ደቂ ኣንስትዮ ጎዳይፍ ምስ ገጀረት፣ ኣብ ትምሳሌ ክሊ ዕድመ ደቂ ተባዕትዮ ድማ ሰረጀቓን ገጀረትን ክገጥማ እየን። ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ።